In Ethiopia, Prime Minister Abiy Ahmed's party has won a landslide victory in this month's elections. Abiy's Prosperity Party gained a huge majority in parliament in a vote that saw major disruptions in some regions. Once again, voting did not take place in the northern Tigray region, which has seen political unrest since the devastating civil war there, and polls were closed in some areas of Amhara and Oromia, with officials citing security concerns. መቸም ምርጫና ብልጽግና ከም ትንስስ ደልዩ ዓይነት ካቨሬጅ አይኮነን ኩሉ ግዜ ዝረክብ ወላ እኳ ብልጽግና ተዓዊቱ ይብሉሉ እንተለው አተዓዋውታ ናቱ ግን ኩሉ ግዜ አብዓብ ክፋል በዓብይ ኣብ ትግራይ ምርጫ ከም ዘይተካየደ ኣብ ኣምሓራን ክልል ኦሮሚያን ድማ ምርጫ በብዙሕ መንገዲ ዝተዓናቀፈን ወይ እውን ጎደሎ ምርጫ ከም ዝነበረን ብመንፅር ድማ ምርጫ ናቱ ሙሉእ ምርጫ አይነበረን ዝብል ዘረባ ኢና ንሰምዕ ዘለና ኮይኑ ተሪፉ ግን ተመሪጹ ዝብል ዘረባ ወላኳ ኢትዮጵያ በትምርጫ አንገለን ብዙሕ ትርጉም ናቱ መረዳታ ዝተፈልየ እንትኾነ እቲ ማሕበረሰብ ዓለም ግን እቲ ምርጫ ከም ሓደ ጉድለት ዝነበሮ ግን ዝተፈጸመ ነገር ገይሮም ጽቡቅ ዝኾነ ድጋፍ ንብልጽግና ክብዎ ይፍትንሉ እዮም ደሓን ዝኾነ ሽፋን ረክባለይ በሚድያ ኣብዚ ሕጂ ክሪኦ ከለኹ ኣነ established media ናብ ክነቅፉ ከለው ተጠንቂቆም እዮም ዝነቅፉ ዘለው really ክወድቕ ሰንከልከል ዝብል ዘሎ ምዃኑ ፈሊቶም ክከላኸሉሉ ፍትንለው እዮም ብግምጣሉ ንኣንጻሩ እንታይ ይብሉለው ከሪአኩም እየ because there is a very good sign እቲ ሚድያ ከመይ ገይሩ ምልክታት ይባካ ክትፈልጥ ትክክል ኣለካ ምልክታት ይህብ ናበይ ገጾም ክኸዱ ከም ዝደልዩ Ahmed was appointed prime minister in 2018 after mass protests against the long-ruling EPRDF coalition. He has managed to hold his grip on power ever since, some will say with little transparency or scrutiny from election observers or from a controlled media. Happy to welcome political analyst and journalist Zacharias Zelalem to break the... ሕጂ ኣብዚ ከም ንሪኦ ዘለና እቲ ዝወሃቦ ዘሎ ክሪቲሲዝም ወይ ነቐፌታ ንዓቢ በመሰረቱ ክጸልዎ ዝኽእል ኣይኮነን ስለምንታይ ከም ብለኩም ኣለኹ ምክንያቱ ናይ ኣፍሪካ ምርጫ ምንት ርእሱ ማዕፅሩ ኮይኑ ይፍለጥ ናብ ዝብልፅ መደምደምታ ኮስ ዘሎም ስለ ዝደልዩ ወላ እኳ እቲ ምርጫ ጽቡቕ እንተደይነበረ ግደ ሓቂ ገይርዎ እዩ ናይ ካልኦት ሃገራት ኣፍሪካ ምርጫ እውን ንዑ ድመስል ስለ ዝኾነ ለጅቲ ይመስል ኣለዎ ብመንፅር ድማ ኩላቶም ነቲ ምርጫ ናቱ እንኳ ሓጎሰካ ኢሎም እዮም ራሽያ ኢሎም እዮም ቻይና እውን ኢሎም እዮም ምስለኒ ማሌዥያ ኢሎሞ ዩሮፒያን ዩኒየን እውን ትውፅኢት ናይቲ ኤሌክሽን ቦርድን ሕብረት ኣፍሪካን ዝበሎ ተቐቢልና ያለና ኢሎሞ ስለዚ ተቐቢሎም ለው ይርሓስካ ኢሎም ኣለው እዮም now this is going to be very very important ምክንያቱ አብይ አሕመድ አጀንዳ ናቱ ነዛ ኩናት ነዛ ተቐቢልዋ ዘሎ ተመሪጽካ ኣለኻ ትብል ዘረባ ብዋኑ እንታይ ክገብር ይደሊ ከም ዘሎ ኣብ ኤርትራ አጀንዱ እንታይ ምዃኑ ይነግረና ኣሎ ናብ ትግራይ አጀንዱ እንታይ ምዃኑ ኣሎ ብዓብዩ ድማ ናብ ኣምሓራ አጀንዱ እንታይ ምዃኑ ይነግር ኣሎ ካብዛ ምርጫ ዝዕወት ጀሚሮም ሓንቲ ዓይነት ቪድዮ ኣብ መዓልቲ ሓደ ዓይነት መልእኽቲ ማለት እዩ መጠነ ሰፊሕ ዝኾነ ፕሮፓጋንዳ ዝገብሩሉ ዘሎ ከሪአኩም እየ እቲ ናይ ባሕሪ ኣቦቱ እናሃለዎ ማለት እዩ listen to this one for example ሶስት አስርት ዓመታትና ከዚያ በላይ ለሚሆን ጊዜ ኢትዮጵያ የታሰረችበትን የየብስ እስር ቤት ሰብራ የቀጠና የብልጽግና ማማ ላይ ለመውጣትና ታሪካዊ የባህር በር መብቷን ለማረጋገጥ በይፋ መነሳቷ እንቅልፍ የነሳቸው ታሪካዊ ጥላቶቿና የውስጥ ተላላኪዎች ሴራ ሰንሰለት አድሰው እንዲነሱ አድርጓቸዋል። ይህንን የ130 ሚሊዮን ህዝብ የህልውና ጥያቄ የአንድ ቡድን የፖለቲካ ትርፍ አድርገው ለማሳነስ የዲፕሎማሲያዊ ከበባና የሐሰት ትርክት መረባቸውን የዘረጉ የዘመናችን ልሳነ ባንዳዎች የባዕዳኑን የፋይናንስ መርዝ በመጋት ደግሞ በገዛ ወገኖቻቸው መካከል የግጭትና የጥርጣሬ እሳት እየለኮሱ አሁን ላይ ይገኛሉ። የሻዕቢያ አሽከር ሆኖ የግብጽንም ህዳሴ ግድብን ሲቃወሙ ግብጽን ሲደግፉ ወርጋቸው ዲፕሎማቲክ ስራዎችን ሲያንቋሽሹ ኢትዮጵያ በሰላም እንትን ስታገኝ ኢትዮጵያ ጎረቤት ሀገሮችን ልትወር ነው ብሎ ፕሮፓጋንዳን እንትን የሚሉ በቃ አቋማቸው ራሱ ምን እንደሆነ ኢትዮጵያ ላይ ምን እንደፈለጉ እነዚህ ኮልድ ኢትዮጵያውያን ወይም ትውልድ ኢትዮጵያውያን ያሳዝኑኛል፣ በግሌ ያሳዝኑኛል። መልኩና ስሙን ከምዛ ትሪዋ ዘለኹም ነዛ ጽምዶ ትበሃል ዘላ ነዛ ስእሊ እዚኣ ብናይ መዓልትዮም በዓል ኣወል ሰሪሖምሎም ኣይፈልጥን እየ ታዛ ዓብየት ንጽምዶ ሓቂ ንምዝራብ ንጽምዶ ክንዲ መንግስቲ ኤርትራ ዝሰርሖ ብልጽግና ዝሰርሖ ይበዝሕ ኣብዚ ሕጂ ክሪኦ ከለኹ ብዝሒ ቪድዮታት ናይ ጽምዶ ሰሪሖሞ ዘለው ኣብ መዓልቲ ክንደይ ቪድዮ ይክብለኩም ከምዚ ዝወፅእ ዘሎ መሪፅያ ዘምፃኩም 2-3 ኣለኹም ሕጂ ሓደ ካብኡ ጥራይ ነቲ መልእኽቲ ከመይ ገይሮም ፍሬም ክገብርዎ ይፍትኑ ኣለው እዚ ድማ ኩላቶም ተሓባቢሮም ይመጹን ኣለዉ ስለዚ ሃየ ሓግዙኒ ኣነ በይነየ ዘለኹ ሃገረይ ከፍርስዋ ይመጹ ኣለዉ ሃየ ርድኡኒ ዝብል ዘሎ that's why ናይ ሸበድበድ ኣብ ልዕሊ ሰራዊት ሱዳን
ዝወረደ ኩነታት ሪኹም እዚ ጽምዶዛ ኣብ ሱዳን ስለተካየደ ማለት እዩ ሞስለም ብራዘርሁድ ወላ ኬሚካል ዌፐን ዶ ገለ ኢሎም ካልኣይ ደረጃ እገዳ ኣብ ልዕሊ ሱዳን ኣውሪዶም ኣለዉ ከምኡ ድማ ኣብ ልዕሊ ህወሓት ወላ እኳ ህወሓት ኣብዚ እንተዘየለ እቲ ጽምዶ ምስኦም እዩ ተጀሚሩ ተባሂሉ ንህወሓት ድማ ተወሳኺ መፈራርሂ ይገብርሉ ከም ዘለዉ እዩ ዝነገር ዘሎ ኣብዚ ብዛዕባ ናይ ኣቢ እዚ እጅ ትሪእዎ ዘለዎም ፕሮፓጋንዳ እዩ ወታደራዊ ስጉምቲ ግን ኣበይ ይወስድ ኣሎ ኣቢ ብትስምዕዎ እድል ዕጣ ፈንታ ምንድን ነው? እውነት እንዳሰበው ፋኖን አጥፍቶ ከህወሓት ጋር ብቻ ፊት ለፊት ሊገጥም ወይስ እንደው እድሌን ልሞክር ጊዜ መግዣ ነው እንዲህ እያልኩኝ እያዳከምኩ እችን 3 ወር ገፋና መንግስት መሰረታለሁ ምንድን ነው እቅዱ ማለት እንችላለን? እንደው ሙሉጌታ እያደረገ ካለው እየደረሰበት ካለው ኪሳራ ከሚንገታገተው ነገሮች ተነስተ ምን ማለት ይቻላል? አመሰግናለሁ መሳይ። አንድ መረጃ እናጋራ። የአማራ ፋኖ ብሔራዊ ንቅናቄ ወሎ ቤት አማራ ምኒልክ ዕዝ ትናንት አንድ መረጃ ይፋ አድርጓል። ይህ መረጃ ከግንቦት 15 እስከ ሰኔ 16 ቀን ባለው ጊዜ ውስጥ በአንድ ወር ውስጥ ከ420 በላይ የሰው ኃይል ከ322 በላይ የጦር መሳሪያና ከ28 ሺህ በላይ ተተኳሽ ወደ ምኒልክ ዕዝ ገቢ እንደሆነ ይፋ አድርጓል። ይሄ ቀላል መረጃ አይደለም። እጂ ብዙሕ ሓበሬታ ከም ንረኽቦ ዘለና እንታይ እዮም ዝብሉ ዘለዉ ኣብይ ኣሕመድ ኣብ ዝሓፀረ ግዜ ንፋኖ እንተኽኢሉ ብመሰረቱ እንተደይኪኢሉ ድማ ዓበ ክፋል ናቱ ከዳኽሞ መደብ ኣውፅኡ ኣሎ ናብኡ ዝገብሮ ዘሎ ኩነታት ግን ከምቲ ንሱ ዝደልዮ ኣይኮነን ዝኸደሉ ዘሎ ይብሎ ብግምጣሉ እዩ ዝኸደሉ ዘሎ ፋኖ ኣብ ዘለንቀነ ብዙሕ ሰለብሬት ክገብሩ ኢና ኣለና ብዙሕ ኣፅዋራት ከም ዝማረኹ እውን ይንገር ማለት እዩ ስለዚ ስፒከር Abiy Ahmed's administration only appears strong on state media screens while falling and crumbling on the ground. ስለዚ ኣብ ባይታ ዓነውነው ዝብል ዘሎ እምበር ብዙሕ ለውጢ ከርኢ ኣይረአን እዩ ዘሎ ግን ኣብ ቴሌቪዥን ክረአ ከሎ ኣብ ስክሪን ክረአ ከሎ ነቶም ሰራዊቱ ሰሪዑ ከመርቆም ከሎ ኣብ ኣፍሪቃ ተወዳዳሪ ዘይብሉ ዓይነት ካሜራታት ተጠቂሙ ፍሉይ ሰራዊት ዘለዎ ንኣፍሪቃ ምሉእ ክገዝእ ዝኽእል ይመስል ኣብ ክልል ኣምሓራ ክኸዱ ከለዉ ግን እንታይ እዩ ዝወርዶም ኣባ ከሎ ክማረኹ ጥራይና ንሪኦም እዮም ዝብሉ ዘለዉ ስለዚ ብዙሕ ኣፅዋራት ፋኖ ማሪኹ ከም ዘሎን ከምኡ ብዙሓት ወታደራት ቀቲሉ ከም ዘሎ እዩ ዝንገር ዘሎ ኣብዚ እዋን እዚ ኣብዚ እውን ክሰምዕዎ ትኽእሉ ኢኹም ተመሳሳሊ ለማዳከም የአብይ አህመድ አገዛዝ አዲስ ዘመቻ ከፍተዋል። ቀነ ቀጠሮ ዘንድሮም አላበቃም። ላለፉት 3 ዓመታት በየጊዜው ቀነ ቀጠሮ በመስጠት ነበረ የአብይ አህመድ አገዛዝ ፋኖን አጠፋለሁ እያለ ዘመቻ ሲከፍት የነበረው ነገር ግን የመጣው ኪሳራ ከም ትሪእዎ ዘለኹም እቲ ነዞም ፋኖ ኢሉ ዝተበገሰሉ ዕላማ ከምቲ ዝድላ ይከደሉን ኣሎ ኣብ ብዙሕ ቦታታት ድማ ስዕረት እዩ ዘጋጥሞ ዘሎ እዮም ዝብሉ ዘለዉ ዳትስ ዋይ ድማ እቲ ናይ ኣሜሪካ ምንቅስቃሳት ንሪኦ ዘለና ህወሓት ንኸይብገስ ዝግበር ዘሎ መፍርራሕ እዩ ፋኖ በይኑ ከምዚ ዝገብሮ ዘሎ ህወሓት ተተበጊሱ እንታይ ክገጥም ከም ዝኽእል ኣብ ግምት ስለ ዘለዎ ኣንጻር ህወሓት ኩሉ ዓይነት ተፃቦታት እዮም ዝገብሩ ዘለዉ ብዙሕ ተፃቦታት ኣንጻር ህወሓት ዝግበር ዘሎ እቲ ሃገር ኦልሬዲ ኮላፕስ ክትገብረሉ ትኽእል ካልኩሌሽንስ ኣሎ ግን ኢትዮጵያ ኮላፕስ ኣይትገብርን እያ ዋላ ኣብይ ኣሕመድ ጠቕላላ ዘይክል ተኮይኑ ኢትዮጵያ ፋሕ ክትብል ዘይትኽእል ስለምንታይ ኮይኑ ይስማዓና ንመሲልኩም ኩልና እውን ንግምቶ ኢና ፋሕ ከብላ ዝኽእል ነገር ስለዘየለ ኣይኮነን ዋናታት ስለ ዘለዋ እቶም ዋናታት ናይቲ ሃገር ፋሕ ክትብል ኣይደልይዋን እዮም ዋላ ፋኖ እንተስዒሩ ኣብ ጣውላ ከምፅዎ እዮም ዋላ ህወሓት ተመፅኡ ኣብ ጣውላ ከምፅዎ እዮም እዚ ሃገር ከም ዘላታ ፋሕ ክትብል ኣይደልይዋን እዮም ወረግ እንተኽኢላ ክትዓብየሎም እዮም ዝደልዩ ካብን ሰሪቃ ክትዓብየሎም ምክንያቱ እቲ ሃገርሲ ኣብይ ኣሕመድ የመሓድራ እዩ ዘሎ እምበር ናይ ኣቢ ከም ዘይኮነ ትሪእዎ ኣለኹም እቲ ገንዘብ ካብን ናብን ብሄን እናገበሩ የሳልይዎ ከም ዘለዎ ትሪኡ ኣለኹም ግዳ ሓቂ ኣብ ኢትዮጵያ ሬጂም ቼንጅ ብዙሕ ርዮም እዮም ዳትስ ዋይ ድማ እቶም ኣሜሪካ ይኹን ካልኦት ኮንፊደንስ ዘለዎ ኢትዮጵያ መንግስቲ ክወድቕን ክቀያየርን ብዙሕ ግዜ ርዮም እዮም ሃይለ ስላሴ ደጊፎሞ ወዲቑ ንሶም ዘይድግፍዎ ሕብረት ሶቪየት ዝድግፎ ዝነበረ መፅኡ እታ ኢትዮጵያ ንቀፂላ ንሪኡ ንሱ ተኣልዩ ህወሓት መፅኡ ብዙሕ ኣየተኣማምነና ነይሩ ይብልዎ ነይሮም ድሓር ድማ ዓርኮም ኮይኑ ሕጂ ድማ ንህወሓት ከጥፉ ይፍትንሎም እንታይ ንዓቢ ነከቐፅሉ ስለዚ እታ ሃገር እትያ ንዓና ንኤርትራውያን ስቲል እታ ዝዓበየት ሓደጋ ናትና እሳ ኮይና ኣላ ኢትዮጵያ ትበሃል እታ ዝዓበየት ሓደጋ ናትና ንሳ እያ ብዘይቃልዓለ ብተደጋጋሚ ኣብ ልዕሊ ኤርትራ ዝመፅእ ዘሎ ፀገም ካብ ኣይ ዝብገስ ዘሎ የግዳስ ነዚ ሃገር እዚኣ ክትፈርስ ከም ዘይደልይዋን ንህላዊያ ኩሉ ዝከኣል ይገብሩ ከም ዘለውን እዩ ዝንገር ዘሎ ኣብዚ ሕጂ ከም ንሪኦ ዘለና እቲ ብልፅግና ኩሉ ዓይነት ታክቲክ ንፋኖ ንምድኻም ይጥቀም ከም ዘሎ እዮም ዝነግሩ ዘለዉ ስለዚ እቲ ገደብ ናይ ግዜ ገይርዎ ዘሎ ስትሪክት ዴድላይን መወዳእታ ናይ ወርሒ 6 ማለት እዩ ብናይ ኢትዮጵያ ካላንደር ማለት እዩ ሓደ ሒደት መዓልትታት ተሪፍዎ ኣሎ ሓደ ሰሙን ኣቢሉ ተሪፍዎ ኣሎ ንፋኖ ጠቕላላ
ክውድኦም ከም ዘሎ ወይ እውን መስመር ናቱ ናብ ትግራይ ገጹ ክኸይ ዝኽእል መስመር ክኸፍት ከም ዘሎ ወይ ዝዝረብ ዘሎ ስለዚ በዛ ዓይኒ ክንሪኦ ከለና ከምኡ ክገብር ይኽእል ናብኡ ክበፅሕ ይኽእል እዩ ነዚ ክፍፅሞ ይኽእል እዩ ክንብለኩም ኣይንኽእል ኢና ቢካዝ هاي أمين كجبر زغل تزغون كسب حجي من حزب والون يوم كتلوني أكون كجبر زغل تزغون زحزو من يخوينهم من دو أبيل والو كتب له تخليهم يسترو جن دليت ناتو كم زخانة جن نتصور كوينو اللابز وانزي سلزي كم نريز لنا نبتقراي بخير دل خمزلون هايلو نبتقراي بتقراي جيرد ما نبير ترى مخانين نفلز لنا أم حراجن كحلفوا سلزي كلو نعم حرام جمريا ويونفانو قال نجر كجبر خلالو قال كابتي كاب بايتاز متصل حبريتاز بالوان زي مس من أي مكالكيا سراوي المكالكيا أسواري زبوا عاد زلت ماني ناو دبو تقراي أو عنفت عفر أو عنفت قبو أو عنفت معراب مالتيو مستزن هنا هاو صار متاتيزو تري وزلهم كل حيتات زبالنا فيدرال منجستي ناو تقراي ندات تسقعي عبد الحلفة أمانغو فانن مكالكيا ناكابي قبو خبيد وقل بكبيد برست حاجز خون زغنيز بلد وينو هذا ماني مستزن هاو كل حيتات زبالة ناو تقراي ندات تسقعي كابت تري وزلهم أمانغو عزيز ركبه كل حزبات سلامين عند اللي صارنت معنوي صارنت مودمي وكابترنت زخسر يلن سلذي زعبات أورنت عما مخانو صحافلنا عزيز لكم ريتو أو أمطلنا توساق جديد الله يا كم تري ودا لهم ني كوينات بلتقنا ناب كوينات راي أنكدو تبقيسو زول حيل مخانون نتي أبقيسو زول علامة دما أبزيا سئل زيا دمدامي سئلنا توم ياخلوكم دلي نخلاتهم توم كهرموم دليهم زلو they have already set their target clear أبزي أنا تيرو موريدو ملو تي سئلي كم تري وزلهم كل تقامي هو حات كم زعبي إكس غيركا فاشن يخوينو زلاباتهم تتصمدو قنتاقند تارجت مخانا كتقبر لك تري لكم نتصمدو يتقند تارجت نخلاتهم توم أبتصمدو زلو كنفرسهم على الناس بليو كفرسهم كم زي كل فلتي مخنياتو سلمتاي كم زي كل فلتي نبلكم زلنا ببينهم كله دا يفرسهم هجم الصحابة بردا بين غير يخلهم ببينهم كله كفرسهم يخل نير دي سمام عنات تات بزح نير ومي ببينهم كلهون كفرسهم يكالن اجي بحد من السمرو كجبرهم زخل كجبرهم زخل حيلي فولي على دحري لهمكم well I don't think ما نمسك امنو زخل but still the intention علامة تتبقى صوتات تايم خانوجن تري واللهم كله تي سلناتهم منفسناتهم لما نبير ترازقنا مخانو خاطف تقول لكم أبزون لن كان زنا يردا فاشن اليوم غيرهم مثلا اسمه بزي characterizations. Isaias is fundamentally a proxy collector. He's deeply engaged in collecting forces that will obey him across neighboring countries, Getachew said. Even after the 2018 peace deal, Isaias didn't expel Ethiopian opposition groups from Asmara. He believes they'll be useful someday, so he adds more, rather than reducing. Getachew noted Isaias hosts not just Ethiopian and Sudanese groups, but recently even a Sri Lankan opposition figure. This pattern extends regionally. When Ethiopia supported South Sudan's Riek Machar, that was Eritrean-backed, Getachew claims. When Ethiopia reconciled with Sudan's al-Bashir too quickly for Isaias, Eritrean forces at Humera couldn't return, so they got work helping topple Mobutu in Congo. Eritrean soldiers became merchants. እንታይ እዮም ዝብሉ ዘለዉ እዚ ጅርባን ድዮም ዝብልዎ ገለገለ ኤርትራውያን ብሓቂቲ ክዳኖን ነፍሱን ካብ ጅርባ ፈሊኻ ዝረአ ይኮነን ንኢትዮጵያውያን ንኣብዪ ኣሕመድን ነቶም ጀነራላቱን ካብ ፊልድ ማርሻል ንላዕሊ ሊቅነት ናይ ኤርትራ ዘለዎ ኮይኑ ይመፅዎም ዘሎ ብዛዕባ ኤርትራ ኩሉ ፀገም ናይ ኢትዮጵያ ኤርትራ ምዃና ኩሉ ፀገም ናይ ኢትዮጵያ ድማ ውድቀት ናይ መራሕቲ ናይ ኢትዮጵያ ድማ ብኤርትራ ዝምርኮስ ከም ምዃኑ ነጊሩ ፕሬዚደንት ሃገር ኤርትራ ድማ ናይ ፕሮክሲ ማስተር ምዃኑን እንታይ ማለት እዩ ኣዝዮም ብዙሓት ተላእኽቲ ከም ዘለዎን ሓደ ዓቢ ፅልዋ ዘለዎ መራሒ ምዃኑ ከይተረድኦ እዩ ዝገልፅ ንሱ ዝደልዮ ዘሎ እንታይ እዩ ኤርትራ ኣዝያ ድኽምቲ ቁጠባ ዘይብላ ህዝቢ ዘይብላ ሰራዊታ ድኹም ስትራቴጂክ ደፕ ዘይብላ ስለዚ ወሰን ድሕሪ ኢልኩም ድሌትኩም ክትገብርዋ ትኽእሉ ኢኹም ዝብል መልእኽቲ ከመሓላልፈሎም እዩ ዝፍትን ነቶም ጀነራላት ማለት እዩ ነቶም መኮንናት እቲ ዘረባናቱ ግን መጠን ዝሰምዕዎ እንታይ ዝብል ኢሳያስ ወይ እውን ኤርትራ ኣዝዩ ሓያል ምዃኑ ድማ ይገልፅ ኣሎ ሓያል ተዘይኮንካ ከምኡ ክትገብር ኣይትኽእልን ኢኻ It's very simple. ንብዙሓት ሃገራት ዘነቓነቐ
عمر البشير زانتا كم زخوني يتزارب أنصار عمر البشير نيرو يبلالو أبدو بسودان صروان يرو يبلالو أبي إثيوبيا كلها كاب هاي السلاسة جميرهم بسحتنا إيرترا تحازي ودكاتنا توم يبلام الله قصيلو أبزح جزر لو بمولهم توم تقامتنا إثيوبيا مسي إيرترا ركب زلهم يميبل. So if one is this powerful, shouldn't you respect that person? Or shouldn't you نخمزة عينت حيل اللي ويلكات أمن اللسب ويون حيلي ويون منجستي كتنقاقي أجبا كاندا مهنياتو I mean clearly حدا سب كاب زيرو تبقسو كنت عينت سلوها قبرايكل عقم زي بلوخا قبرايكل عقم انت زي بلو تاك قبرا أبو خيدهم يلمن اللوها كتب لها لك بخالعتو why are they نعملت أبا محرز ولا حيل بزو حزبي أبدا قبزو حيل اللوي قالوا دابت قرن أفريقيا وانا حيلتات الله واي سلمتهم سيرترا خسروا يمرت سلون ريلكا كزيرترا تنكو كقبر زخل انجنير ريلكا للوي تنكو كقبر زخل أب قرن أفريقيا مدوب سراوي زلو سراوي تدما بايتا استفتنه قوم نجر زلو قبل على تحت تأزاز حليو كخيز زخل مسمر يحز زخيد حزبنا هجرن زلو أب قرن أفريقيا إيرترا يسلزي أمريكا يخون ولا جن عفريت مس إيرترا كل زب زلو سلام الرقعة تنتعرض ليو وقمت قالوا دما أزار إيرترا نرخيتك سلام يتركب ولا رقعة يتركب مودة دما كابتم قدامات زودقو قتاچو ردا زرقهم بعلم كاباتم زفلا اجا كل وكاي كني يزبل زل يوم يلوم انجنير القال ابز حلف امصينا الكوننا ስለዚህ እዚ ትሪዎ ዘለኹም ጌታቸው ረዳ ዝገብሮ ዘሎ ከምኡን ኣቢ ኩላቶም ካልኦት መራሕቱን ዝገብርዎ ዘሎ ኣብ መብዛሕትኡ ግዜ ኤርትራ እንታይ ክብሉ ነቲ ናይ ኤርትራ ኣርእስቲ ከልዕሉ ከለዉ immediately ኣብ contradiction paradox ኣብዚ ተገራጮ ነገር እዮም ዝመፁ ኤርትራ ዝተዳኸመት ሃገርን ዓቕሚ ዘይብላን ገይሮም ከፍልጡ ይፍትኑ ኩሉ ተዘረባኦም ግን ኤርትራ ሓያል ምዃና ዘእንፍት እዩ ከምቲ ንሳቶም ዝፍክርዎ ከምቲ ንሳቶም ዝብልዎ እቲ ዝሰምዖም ዘሎ ማሕበረሰብ ዓለም እንታይ ዝብሎም so if ኤርትራ ክሳዕ ክንዚ ንስኹም ትገልፅዋ ዘለኹም ድኽምቲ እንተኮይና እንታይ እዚ ውይ ዘብለኩም ዘሎ ይብሎም ኣሎ ዓለም ሕጊ ኣለና ፖለቲካ ይድግፈና እዩ ኢንተርናሽናል ለው ኣብ ጎንና እዩ ኣሜሪካ ምሳና ቻይና ምሳና ትብሉ እንተለኹም ማሓይል ኣለና ወታደራዊ ዓቕሚ ኣለና ትብሉ ተኮይንኩም so ንሰለስተ ዓመት ውይ ዘብለኩም ዘሎ እንታይ እዩ ንሕና ንሪኦ ዘለና ሃገርኩም ይድፈርስ ዘሎ ንሕና ንሪኦ ዘለና ዓድኹም ይዝዓኑ ዘሎ ብዙሓት ክኢላታት ዝብሉ ድማ ዓድኹም ክፈርስ ከም ዝኽእል እዮም ዝነግሩ ዘሎ ስለዚ where is the ኣሚን ኣበይ ዘሎ እቲ ሓቂ ይብልዎም ኣሎ ግዜና ነውሐ ምስ ከደ ድማ እቲ ሓቂ ኣበይ ከም ዘሎ ኩሉ ሰብ ይፈልጥ እዩ ኣብዚኣ ግን ሓንቲ ከስምረልኩም ዝደሊ መጀመርያ ኣብ ዘመን እዚኣ ንሸን ይስማዕ ethnically defined regional states, each with its own security forces, its own patronage networks, its own political identity built around difference rather than shared citizenship. That design produced 30 years of relative stability in the way a pressure cooker produces relative stillness, by containing force rather than releasing it. When Abiy tried to dissolve the EPRDF coalition and replace it with a single national party, he was reaching for something real. The idea that Ethiopians might govern as Ethiopians rather than as ethnic blocs. What he did not have and has never assembled is a political process capable of managing the transition. Abiy Ahmed ኣብ ስልጣን ካብ ዝመጽእ almost ናብ 10 ዓመት ቀሪቡ ኣሎ 2018 ይመጽዩ 8 ዓመት ገይሩሎ ድሕሪ 2 ዓመት almost 10 ዓመት ክመሊ ማለት እዩ so this guy should stop blaming TPLF ንኢህአዴግን ትግራይን ምሕማይ ከቋርጾ ግዴታ ይሕጂ because he has been in power enough ክቕይር እንተዝደሊ ትዝለዓለ ደገፍ ናይ ህዝቢ ረኺቡ እዩ ህወሓት ከኣቱ ከለና ኣዲስ ኣበባ እልል እናበለ ዝተቐበለ ይነበረ ወይ እውን ደገፍ ዝገበረ ይነበረ ባንክ ዝሃበ ይነበረ ባንክ ናይቲ ሃገሩን ፋሒል ነይሩ ኸውን ሰራዊት ኣይነበሩ ስለዚ ህወሓትን ኢህአዴግን ከኣቱ ከለዉ ኣብ ኣዲስ ኣበባ ዝዓነወ ሃገር እዮም ኣብዮም ኣትዩ ካብኡ ናብኡ ማለት ኣብይ ኣሕመድ ግን ብ5 6 8 9% ዝዓቢ ዘሎ ቁጠባ ዝበሃል ዝነበረ ሒዚ ኣብ ዝኸደሉ ዘሎ ሃገር እዩ ስልጣን ተረኪቡ ባንክን ታንክን ዘለዎ ሃገር እዮም ኣረኪቦሞ ሶ ህዝቢ ብምሉእ ይድግፎ ነይሩ ህዝቢ ጥራይ ደይኮነ ዓለም ምልእቲ ትድግፎ ነይራ ኖቤል ፕራይስ ሂቦሞ በቲ ዝነበሮ ደገፍ ነዚ ሕጋ መንግስቲ ነዚ ሃገር ፋሕብቲ እትይዋ ዘሎ ክቕይሮ ይኽእል ዶ መብዛሕትኦም ኢትዮጵያን ክቕይሮ ነዚ ናይ ኤትኒክ ፌደራሊዝም ፕሬዚደንት ኢሳያስ ድማ ክሳብ ዝስልችዎ ዝተዛረበሉ ኢንፋክት ከምኡ ብምባሉ ጥራይ ክንደይ ፀላእቲ ዘማዕበለ ምክንያቱ ኢትዮጵያ ጎዳኢ እዚ ኤትኒክ ፌደራሊዝም ኢሉ ክንደይ ግዜ ተዛሪቡ ስለዚ ነዛ ኤትኒክ ፌደራሊዝም ኣብይ ኣሕመድ ንሱ ዝነበሮ ፖፑላር ሰፖርት ክቕይሮ ይኽእል ነይሩ ዶ እወ ስለምንታይ ዘይገበሮ ንኦሮሞ ስለ ዘይርብሕ ኦሮሞ ግዴና ክንበልዕ ኢሎሞ إجاب جزينا مسخونة دي هاجر حد النتن حد هاجر أو النتن فترة لا دلي خايلهم كلها تنبب قديم دبل عانيرهم يوم حج قدينا إحنا خن بلعينا
ሕና ምጸገብና ተደሊኻ ነቲ ፌደራሊዝም ተፍርሶ ተደሊኻ ድማ ሃገር ኦሮሞ ትገብራ ነዛ ሃገር ሽዑ ትርእዮ ኢሎም እሱ ድማ ንዓመሪፁ ማለት እዩ ንኦሮሞ ከገልግል ናይ ኦሮሞ ጽልዋን መፍጣር ኢሉ ነቲ ኤትኒክ ፌደራሊዝም ናብ ዝገደደ ነገር ወሲድዎ ሓደ ነቲ ኤትኒክ ፌደራሊዝም ዝፈጠሩ ኢሉ ንህወሓት ጀኖሳይዳዊ ኩናት ገይሩሎም ይብሉ ንተጋሩ ሱር መሰረቶም ክድምስሶም ንመቐለን ኣበሻሻ ክቕይራ እየ ዝበሎ ተኸራውን ዘሎ እዩ ስለዚ ንተጋሩ ጠቕላላ ካብ ፀወታ ከኣልዮም ንዘበናት ከም ዘይምለሱ ፖለቲካ ክገብሮም ፈቲኑ ኣይሰለጠን ኢንፋክት ግደ ሓቂ እቲ ኩናት ኣብ ትግራይ ዝተፈጸመ ውዕል ፕሪቶሪያ ተፈጺሙ ገይምና ተቐይሩ ኣንጻር ኤርትራ ክትሓላለኽ እንተዘይፍትን እየ ዝብለኩም ምስ ኤርትራ ነቲ ኩናት ገይሩ ውዕል ፕሪቶሪያ ጥራይ ገይሩ ምስ ኤርትራ ዘለዎ ዝምድና ዓቂብ እንተዝኸይድ ህወሓት ዛንታ ምኾኑ ነይሮም ኣም ቴሊንግ ዩ ንህወሓት ከጥፍኦም እንተዝደሊ ነይሩ እዚ ዓሻዳ ስለ ዝኾነ እምበር ንህወሓት ከጥፍኦም መደብ ነይርዎ እንተዝኾኑ ነይሩ ምስ ኤርትራ ክባእስ ኣይነበሮም ስለዚ ህወሓት በዚ ናይ ውዕል ፕሪቶሪያ እናበለና ዓተቶም ክዓፅዩ ብነይሩ ድማ ምስ ኤርትራ መተንፈሲ የብሎምን ብሱዳን ድማ ኤርትራን ኢትዮጵያን ክልቲኦም ፅልዋ ስለ ዘሎም ሱዳን ርክብ ክገብሩ ይክእሉን እዮም ስለዚ ህወሓት ማራ መገደዶም ነይሩ ፈትዮም ከይፈተው ድማ ናብ ኣዲስ አበባ ኢዶም ሂቦም ዲዮም ወላ ሃዲሞም መወፁ ነይሩ ድሌቱ ድማ ንትግራይ ምገበራ ነይሩ however he made a big miscalculation ህወሓት ተዳኺሙ እዩ ቡግ ገይረ ናይ ኤርትራ ባሕር ክወርድ ምስ ኣይኮኑ ገለይሉ ኣንጻር ኤርትራ ብምኻድ ንኤርትራ ጓኒ ወል ኤርትራ ስለ ዘጓነ ፋኖ ገበል ተቐይሩ ኤርትራ ጌራቶ ይብለኩም እያ ግን you can guess ህወሓት ነብሪ ተቐይሩ ሸነ ንበዓሉ ንሱ ነብሪ ተቐይሩ ኩላቶም ገባብል ተቐይሮም ጫዊት ዝነበሩ ናብ ገባብል ተቐይሮም ሕጂ ንሃገር ክትፈርሶ ስለ ዝጀመረት ናብ ኤርትራ ኣፀጊዕካ ናይ ኤርትራ ምንን ምባል ሰማዒ የብልካን ሶሪ ንመለስ ናብቲ ናይ ትግራይ ዝብልዎ ዘለዉ ኣብዚ ለንቀነ ንትግራይ ክገብርዎ ዝፍትኑ ዘለዎ ክንርኢና ቅርብ ግን ካብኡ ናብቲ ኢትዮጵያ የፍርስዋ ኣለዉ ዝብል ኣጀንዳ እንዲና ክንከይድ ደሊና ኣብዚ እስከ ስምዕዎም ግብፂ እውን ተፍርሰና ኣላ እንዲ ትዘረባ التأثير على الأوضاع الأمنية وعلى الملاحة አሁን የነሱ አሁንም የእስራኤልና ምንድነው የግብፅና የኤርትራ ያሁኑ ተመሳሳይ የሆነው ትርክት ረሱት ዳህላክን ሰተው እስራኤልን ሲያመቻቹ በደንብ አድርገው እንደፈለጉ አካባቢው ላይ እስራኤሎች የፈለጉትን እንዲሆን እስካሁንም ድረስ እጠራጠራለሁ ከዳህላክ ጋር በተያያዘ የእስራኤል ኤርትራ ማለት የእስራኤል ኦልሞስት አንድ አካል ናት እና እንደዛ ሆነ አንድ ኤርትራዊ ሙሐሊል የሚባል አደም ሳሌሕ የሚል ሰው ራሱን በዚህ አይነት መልኩ ቀርቦ እስራኤልን ሲተች ማለት አሰባችሁት ሶም ትሪ ወደለኹም ንመን ይዝቃወም ዘሎ ሓደ ኤርትራዊ ኤክስፐርት ኣብ ሽማይ ሃስኮን ኣለኹ ካብ ሰቲት ሚድያ እውን ብዙሕ ግዜ ዝሳተፍ እዮም ኣንፈ ኤርትራዊ ተንታኒ ኣብ ናይ ግብፂ ሚድያ ቀሪቡ ኣብዚ ትንትነሉ ዘሎ ካብቲ ዝብሎ ዘሎ ወፃኢ ኤርትራ ምስ እስራኤል እያ እዩ ዝብለና ዘሎ ዝባሻይ ኤርትራ ምስ እስራኤል ናይ እስራኤል ፍጥረት እያ ሓንሳብ ናይ ግብፂ ስራሕ እያ ሓንሳብ ናይ ኤውሮጳውያን ስራሕ እያ ሓንሳብ ናይ ኣሜሪካ ስራሕ እያ ሓንሳብ ናይ ሲአይኤ እያ ፅንሕ ኢሎም ናይ እስራኤል እያ አሚን can you just fix your narrative انت واحد سي ناتكم حنت استقامت ነገር ክትገብሩ ትኽእሉን ኢኹም ለሉ ኩሉ ሲ እስራኤል ንስኻትኩም መጋበርያ ናታ ደይኮንኩም እጂ እስራኤል ንዓኻትኩም መጋበርያ ጌራትኩም ሲ ኤርትራ خلاد ያ ናብ ኤርትራ ክትወርር ትደፍዓኩም ዘላ ማለት እዩ ሚን I don't know man these people you cannot trust them ማለት እምነት ከቢድ እንዲና ዚያቶም ግን እቲ ዝዛረቦ ፈፂን ከመትሓዝ የብሉን ብሓፈሻ ግን ናይዚ ጉዳይ ሶማሊላንድ አፍልቶ እስራኤል ናብ ኣብቲ ቦታ ትመጽእ ዘላ ሓደጋ ክትከውን ከም ትኽእል ስለ ዝገልጽ ሊበሉን ነው ሊዘጉብን ነው የሚል ባዶ ትርክት ማለት ባዶ ትርክት መጀመሪያ አሜሪካ ማንን ፈርታ ነው እስካሁን ባበል መንደብን ትታው ቁጭ አለችው ኤርትራን ፈርታ ነው ግብፅን ፈርታ ነው የካምፕ ዴቪድ ስምምነት የሚለው ሌላው ቀርቶ አሜሪካ ስዊስ ካናልን የግብፅን መሬት የግብፅን አየር እጅንታዩ ዝብል ዘሎ ኣብዚ ክትሪእዎ ከለኹም ኣቲ ናይ ኤርትራ ዝምድናታት መራ እንዲ ዝዕብዶም ዘሎ ናይ ኤርትራ ምስ እስራኤል ርክብ ከም ዘለዋ ገይሮም ክገልፁ ይፍትኑ ብዙሕ ግዜ እቲ ኣብ ሚድያታት ዳህላክ ዝበሃል ናይ እስራኤል መደበር ከም ዘሎ እዞም ናይ ዓረብ ክእላታት ገለ ሓደ ግዜ ሓሊፎም ከምኡ ይብሉ እዮም እዚ ውትት ኣሎ ሓንሳቡ ናብ ኤምባሲራ ዝበሃል ቦታ እስራኤል መደበር ኣለዋ ዝብል ዘረባ ኣሎ this is not ዝጭበጥ ነገር ዘለዎ ይኮነን ኤርትራ ክንዱ እንተዝኾነ ነራ ምስ እስራኤል አንጻርና ትኸዱ ዘላው ናይ መጋጠመና ነይሩ ከም እንተዝኸውን ነይሩ ከምኡ ስለ ዘይኮነ አንጻርና ዝኸዱ ዘለውን ኢትዮጵያ ድማ ኩሉ ግዜ ኣብቲ ገባሕር ክትረክብ ንድግፋዶ ክትቅፅል ኣለዋ እናበሉ ሸይሸይ ደብልዋ ደለው ከምኡ ድማ
moving toward recognizing Somaliland afluto ክበዋ ስለ ዝኽእሉ እዮም ዝብሉ ዘለዉ ኤርትራ ናይ ሶማሊላንድ ጉዳይ መጀመርያ ኣነ እኳ ሓቅሓሽ ሓደ ግዜ ኤርትራ ካብዚ ጉዳያት እዚ እንተተሃድም እውን ኣይምፀላኩን ባዕለ ደም ፈልጡታ ከምኡ ክንብል ኣለና I'm sorry ማለት ፖለቲካ ኣይኮነን እዚ ግን ባዕለ ደም ፈልጡ ንሶማሊላንድ ኣፍልጦ ይሃብዋ ሻሕ ይበሉ like really በአና ዝግደስ ሰብ የለን ንሕና ብዛዕባ ነፍስና ጥራይና ክንሓስብ ዘለና ሶማሊላንድ እስራኤል ተደልያ ኣፍልጦ ትሃባ ተደልያ ኣይትሃባ ንሶም ግብፂ ካልኦት ዓለማት ይዋገትሉ ንኤርትራውያን ዝምልከት ጉዳይ ኣይኮነን ኤርትራ ከማን ሂደ ሚት ጌራት ያታርስ ትሪኹም ያምስ ሶማሊላንድ ገለመለን ብልጽግና እንደራ ይገብር ከም ዘሎ ጥራይ ትገልጽ እምበር ካልእ ጉዳይ ነው ይኮን ወላ ፕሬዚደንት ሲያስ ከማን ከም ትዝድላይ ተዛረበሉን ዚ ጉዳይ ግርም ገበረኻ just let them ባዕሎም ፈልጡ ሶማሊላንድ ሃገር ኮንደልያ ትኹን ተገድሽ ካሳተ ትርጽሉን ተሐመሉን ንዓና ዝምልከት ጉዳይ ኣይኮነን እስራኤል በትቦታ ክመጽእ ደሊ ነቶም ዘፍርህዎም ሓይልታት ይኽፋዩ እስራኤል ከይትመጽእ ፈርሁ እንተኮይኖም ኣብ ግብፂ ጽቡቕ ቤዝ ግብፂ ይኹን ካልኦት ሱዑድያ ናብ ኤርትራ ይምፁ ቦታ ይሓዙ አንተ ዘይገብሩ ተኮይኖም ኤርትራ ግን ሻዕበል ኢኻ ትብሎም ዘለካ I know እቲ ፖለቲካ ከም ይሰርሕን እዮም ክትብሉና ግን at some point you have to say that ምክንያቱ ሶማሊላንድ እስራኤል ኣትዩ ንዓና ዘምፃልና ለውጢ የለን ኩሉ ሓደናይ ናብራ ቀደምናይ so ነቶም ካልኦት ዝሸግሮም ሽግር ዝፈጥረሎም ሓይልታት ይሸገሩሉ እምበር ንኤርትራ ካብ ካልኦት ሃገራት ፍልይ ብዝበለ ሑቱብ ኣሎ እስራኤል ይምፃ ኢራን ኣሎ በቲ so they will have all this kind of ፀገማቶም ንሓድሕዶም ይዛበጡ ንኤርትራ ዝምልከት ጉዳይ ኣይኮነን እዚ ኢንፋክት እቲ መንግስቲ ኤርትራውን ወላ እኳ ዓብዪ ኢሉ እንተዘይበለ ከምኡ ዝመስል ሻዕበል ኢልዎም ዘሎ እዩ ንሱ ጉዳዩ ታዶብን ተሃገሩን እያ ተገድሶ ዘላ ኮይኑ ይስምዓና ኣነ ክሪኦ ከለኹ ናባና የተፀጋግዕዎ ጉዳይ ካልእኩም ግበሩ እዩ ኦፍኮርስ ግብፂ ይኹን ሱዑድያ ንኤርትራ ከምኡውን ኣብ መርገፂ ክህልዋ ይደልይዋ እዮም ግን ኣብቲ ናይ ግብፂ ርክብ ዝነበረ እንተሪኢኹሞ ኤርትራ ዘረባ ናታ መግለፂ ናታ ኣብቲ ናይ ዞባዊ ሰላምን ርቃትን ኩሉ እምበር ሶማል ከምዚ ክኾኑ ኣሎ ሱዳን ከምዚ ክኾኑ ኣሎ ኣብ ናይ ሱዳን ዳይሬክት ዝኾነ ስቴትመንት እያ ተውፅኦ ኤርትራ ጉዳይ ናይ ሱዳን ጎረቤትናን ብፅሒትናን ስለ ዝኾነ ፀቅዕናን ስለ ዝኾነ ኣብኡ ናብ ሱዳን ዳይሬክትሊ ኢንቮልቭ ክትገብር ትፍትን እያ ጉዳይ ናይ ሶማልያ ግን ኣብቲ መጀመርያ ነቲ መንግስቲ ሶማል ክትሕግዞ ፈቲና ድሓር ግን ኤክስ ይቦሞም እዮም ምናልባት ኣይዶን ብድሕሪ መጋረጃ ዝስራሕ እንተሎ ኮይኑ ኣነ ብዙሕ ብዛዕባ ሶማል ክዛረባ ይሰምዖም ኣብዚ እዋን እዚ ወላ እውን ምስ መንግስቲ ሶማል ዘሎ ዝረአ ርክብ እውን ንርኢ ኣለና ማለት እዩ so again ንዓና ንሳቶም ነቲ ናቶም ናይ ሶማሊላንድ ኣፍልጦ ክቡ ስለ ዝደልዩ ዘለዉ ዝገብርዎ ዘሎ ሓሸውየ ንዓና ዝፀሉ ከም ዘይኮነ ጌርና ክንሰግሮ ክንክእል ኣለና ባህላያ ንባይ እቲ መረዳእታ ናተይ ናብኡ እዩ ዝኸይድ ካብኡ ናብ ሱዳን ድማ ሱዳን ለንቀነ ሓደ ዓቢ ዘፍርህ ነገር ኣሎ Forces or RSF seem to be preparing for a major offensive against their opponents, the Sudanese Armed Forces or SAF. The target is the city of El Obeid, which has spent much of the previous 3 years under a state of siege. እዚ ኣብ ከተማ አልዕቤድ በሃል ከተማ ለንቀነ ዳዕመ ሰሪ ከቢድ ዝኾነ መጥቃዕቲ ከካይድ ምዃኑ እዩ ዝንገር ዘሎ ከቢድ መጥቃዕቲ ከካይድ እሞ ካብቲ ናይ አልፋሸር ዝገድድ ጀኖሳይድ ክፍፅም ከም ዝኽእል ብዙሓት ሓይልታት መጠንቀቕታ ይህቡ ኣለዉ Should it fall, the fear is that it could become another El Fasher. This is not hyperbole on our part. The UN Commissioner for Human Rights, Volker Turk, specifically name-checked the city in a recent warning about El Obeid. Nor was he alone. The UK Foreign Secretary sounded a similar alarm, as did the government of... So ከም ትሪእዎ ዘለኹም ኣብ አልዕቤድ ሓደ ሓደገኛ ፍፃመ ከጋጥም ከም ዝኽእል እዩ ዝንገር ዘሎ እዚ ኩሉ ንክፍፀም ኣብ ዝዳለወሉ ዘሎ መንግስቲ ኣሜሪካ እንታይ ገይሩ ወይ መንግስቲ ኣሜሪካ ኩሉ ግዜ ደውበል ክብለፀልካ ስለ ዝኾነ ወይ እውን ንመንግስቲ ሱዳን ንሰራዊት ሱዳን ኢዱን እግሩን ከኣስሮ ስለ ዝደለየ እንታይ ገይሩ እገዳ ገይሩ ኢዶምን እግሮምን ለኩቱ ሒዝዎም ማለት እዩ እንታይ ዓይነት እገዳ ኣብ ልዕሊኦም ገይሩ let me show you this ክሳብ ክንደይ ብሩታል ከም ዝኾኑን ደም ዘይብሎም ስርዓታት ከም ዝኾኑ ንኽትፈልጡ እዚኣቶም እዮም ማለት እዚ that's why ድማ ኣብ ኤርትራውን ክንጥንቀቕ ኣለና ዝብለኩም ዘሎ because this thing might come to us as well because ምዚኣቶም ርክብ ኣለኩም ዝብል ዘረባ ከይመፅእ ስክፍታ ኣለኒ ዋሽንግተን እቲ treasury sanctions እዩ ዝብል ዘሎ today the US Department of Treasury Office of Foreign Assets Control እቲ እገዳ ናይ ኣሜሪካ ዝገብር ማለት እዩ impose sanctions on 8 individuals and entities linked to procurement recruitment networks that continue to fuel Sudan's devastating civil war between Sudan's armed forces staff and the paramilitary group rapid support forces ብላሎ ሕጂ ንሸመንተ ዝተፈላለዩ ግለሰባትን ትካላትን ኣብ ልዕሊኦም እገዳ ኣውሪዱ ከም ዘሎ እዩ ዝንግር ዘሎ if I have to show you ገለ ነይራት ነዚ ሕጂ መን እዮም እቶም ተኣጊዶም ዘለዉ ብመንገዲ
target 8 individuals and entities feeling the Sudan civil war ይልዋለሁ the reason the network provides weapons soldiers to serve army and RSF military ስለዚህ ነቲ ኩናት ንክቕፅል ዝሕግዙ ዘለዉ ሓይልታት ኣፅዋር ይኹን ዕጡቃት ሰራዊት ብምግባር ዝሕግዙ ዘለዉ ንክልቲኡ ወገን ንቐፅዕ ኣለና እያ ትብል ታገይ ገይም እያ እዚኣ ሽዑ እንታይ ገይሩ force a 3 months humanitarian truce ናይ 3 ወርሒ ምቁራፅ ናይ ተኽሲ ክገብሩ ድማ እዩ እቲ ዕላማ ብወገን ሱዳን ንመን ቀፂዖም ኣለዉ ረእዩ ታማክ ዝበሃል ሱዳን a front company used to import explosives for the south aerial bombs እዚ ካምፓኒ ታማክ ዝበሃል ማለት እዩ ብነፈርቲ ነቲ ቦምባታት ነፈርቲ ናይ ሱዳን ገይሮም ዝጥቀምሉ ነተን ቦምባታት ዝገዝእ ትካል ናይ ሱዳን ኣፅዮም ኣለዉ ነፈርቲ ከይጥቀሙ ማለት እዩ ሓደ በሉለይ SPL Energy India ዝበሃል an explosive manufacturer that sent to 200 plus shipments to the south ስለዚ ነዛ ካምፓኒ SPL Energy ትበሃል ካብ ህንዲ ነዚ ነገራት እዚ ናብ ሱዳን ትሸይጥ ዝነበረት ካምፓኒ ንዓዓ እውን እገዳ ገይሮም ኣለዉ Ports Engineering Sudan imported uniforms, weapons and ammunition from the UAE and Turkey. ነዚ ናይ ፖርትስ ኢንጂነሪንግ ዝበሃል ናይ ሱዳን ድማ ክዳውንቲ ይኹን ዩኒፎርም ናይ ወታደራት ኣፅዋር ከምኡ ድማ ተተኳሲ ካብ ኢማራትን ካብ ቱርክን ዝገዝእ ዝነበረ ንዑ እውን ኣጊና ያለና ይብላ ኣሎ ኪ ፊገርስ ታሪክ ሁሴን መሐመድ መደኒ ታማክ ማኔጅመንት ዳይሬክተር ማለት እዩ ስለዚ ሰራዊት ሱዳን ሓድሽ ኣፅዋር ንኸይገዝእ ኣሳሪ ዝኾነ ስጉምቲ ዝወስድ ዘሎ ብዙሓት ክኢላታት ከም ዝበልዎ ድማ እዚ ዘባል ዝኾነ ስጉምቲ እዮም ዝወስድ ዘለዎ ምክንያቱ እቲ ኣብ ልዕሊ ዳዕመ መሰረት ዝወርድ ዘሎ ስጉምቲ ንኣብነት RSF ከብወገን RSF ንመን ሃሪብና ይብሎ ታለንት ብሪጅ ኤንድ ገለመለ ፓናማ ፓርት ኦፍ ትራንዚሽናል ኔትወርክ ከምዚ ካብ ፓናማ ይኹን ካብ ኮሎምቢያ ሰራዊት ናብ ሱዳን ዝሰድድ ዝነበረ ዝበልዎ ትካላት ዓፂና ይብሎ መብዛሕትኦም እቶም ዕጡቃት ሓይልታት ግን ካብ ኣፍሪቃ ዝመፁ እዮም እቶም ካብ ፓናማ ኮሎምቢያ ዝመፁ ዓፂና እዮም ስለዚ ኣብ ሱዳን ካብ ኢትዮጵያ ዝመፁ ዘለዉ ወታደራት ይኹኑ ካብ ካልእ ዝኽልክሎም ሓይሊ የለን ካብ ጫድ ዝመፁ ዘለዉ ካብ ሰንትራል ኣፍሪካን ሪፐብሊክ ካብ ደቡብ ሱዳን ዝመፁ ዘለዉ ወታደራት ይኹን ሎጂስቲክስ ዝትንክፎ ኣካል የለን ስለዚ ንሱዳን ኩሉ ትክገዞ ዝኽእል ዓፅዮም ነቲ ዳዕ መሰረት ግን ዘይጠቕሞም ትካላት ዓፅዮም ከመይ ገይሮም ዓለቕ ከም ዝፃወቱ ዓለቕ ዝኾነ ኣካይዳናቶም ብግልፂ የርእዎም ኣለዉ ህዝቢ ሱዳን ድማ ክምክት ጥራይ ዘለዎ this is going to be very hard for them እዚ እቲ ንዘበናት ኣብ ልዕሊ ኤርትራ ዝወርድ ዝነበረ እዩ ናው ኤርትራውያን መሳኪን ስለ ዝኾንና ፈተውቲ ዝገሄር ስለ ዝኾንና ናይ ካልኦት ድማ ሕማቕ ብናይ ካልኦት ሕማቕ ድማ ደይንስሓቕ ስለ ዝኾንና እምበር ዑመር ኣልበሺር ናብ ዝመርሓሉ ዝነበረ ሃገር እታ ሱዳን ካብዚ ዝገድድ እገዳ ክወርደና ከሎ ይስሕቁ እዮም ነይሮም ምስ መለስ ኮይኖም እንጆይ ይገብርዎ ነይሮም እዮም ቺርስ ይበሃል ነይሮም እዮም ሰንዓ ፎርም ገይሮም ድማ ኣሜሪካ በፅዋርን ብኻልን እገዳ ገይራተላ ንሕና ድማ ዝኾነ ይኹን ናብቲ ሃገር ከምዘይኣቱ ጌርና ንዕፀዋ ኢሎም ካሶም ተማኺሮም እዮም ኤርትራ ድማ ቡጌራ ክድምሰስ እያ ኤርትራውያን ስደተኛታት ድማ ኣብ ሸገራብን ኣብ ገለን ምፅእ ምስ በሉ ኩሉ ነገር ክንገብረሎም ኢና ስለዚ ንኩሎም ዩኤናትን ገለመለን ኣትዮም ድማ ንኤርትራውያን ፋሕብትን ንኽብሉ ኣብ ኤርትራ እንተወሓደሲ ኣብ ኤርትራ ተቃዊሞም መንግስቲ ንኸይቅይሩ ድማ ክንበታትኖም ኢና ክቃወሙ እውን ኣይነፍቅደሎም ኢና ውዳበ ንኽገብሩ እውን ኣይነፍቅደሎም ኢና ምክንያቱ ክበታተኑ ስለ ዘለዎም እዚ እቲ ብኣካል ዝስራሕ ዝነበረ እዩ ዝኩሉ መንእሰይ ንኣብነት ንሻዕብያ ወይ እውን ንመንግስቲ ኤርትራ ንምቕያር ኣጀንዳ ነይርዎም ተዝኸውን ኩሉ እዚ መንእሰይ ዝመፅእ ዝነበረ ወታደር እዩ ነይሩ ሓጢቕኩምሲ ኣንፃር ሃገርኩም ገለ ተቃለሱ ገለ ንበልዎ ነይሮም ፍፁም ኣይደልዩን እዮም ነይሮም ስለምንታይ እቲ ሃገር ክትመውት እምበር መንግስቲ ምቕያር ኣይኮነን ነይሩ ትገይ እዚኣ ክትርዳእኩም ክትክእል ኣለዋ ኢንፋክት ኣብ ትግራይ ክቃለሱ ንዝፈተኑ ዝገበርዎም ብዙሕ ኢንተርቪዋት ኣሎ ከይትኩም ስምዑ ክቃለሱ ኣይደልይዎም እዮም ነይሮም ክወዳደቡ ይደልይዎም እዮም ነይሮም ፋሕብትን ከኣትዎም 30 ዝኾኑ ዕጡቃት ሓይልታት ክኾኑ ፈዲኹም ነፍሲ ወከፍ ሰበብ ብቁሾት ክመቓቐል ስለምንታይ ሃገራዊ ውዳበ ንክፈርስ ከም ሃገር ንኸይንሓስብ ኣብ ፀቢብነት ንኽንነብር እሱ እዩ ነይሩ እቲ ዕላማ ከምኡ እንድሕር ኮይኑ ድማ እቲ ሃገር ፅባሕ ንጎ ዝሓልየላ የለን ሬጂም ቼንጅ ኣይኮነ ነይራ ብኤርትራ ነቲ ሃገር እዮም ከጥፉ ሓሲቦም ነይሮም እዚ ፅቡቅ ገይሩ ክበርሃልኩም ክኽእል ኣሎ እዚ ከዓ ሕጂ ከም ትሪእዎ ዘለኹም ንሱዳን እውን ኣብ ፈተና ሱዳን ኢልካ ዝሕሰብ ዘረባ ክፈርስ እዮም ዝደልይዎ ዘሎ ሱዳን ክትፈርስ እያ ትድለ ዘላ እቲ መንግስቲ ሱዳን ሰራዊት ሱዳን ሲ ናይ ሓደ ጉጅለ እዩ ንሃገር ኣይውክልን እዮም ዝብሉካ ዘሎ so this is unheard of እዚ ግን ኣብ በዓል ሱዳን እምበር ኣብ ኤርትራ ድሮ ዝገበሩና ዝነበሩ ኩነታት ስለ ዝኾነ ሕጂ ግን ናብ ካልኦት ዝብልዎ ዘለውካ ሰሞኑን በተደጋጋሚ አንድ ጉዳይ ሲነሳ ነበር እሱም
በኢትዮጵያ የአሜሪካ አምባሳደር የሆኑት ኤድዊን ማሲንጋ ወደ ትግራይ ይጓዛሉ የሚል ነበር። በእርግጥም ከባለፈው ሳምንት ጀምሮ ነበር ይህ መረጃ ሲሰራጭ የነበረው። በእርግጥም አምባሳደሩ ፕሮግራም ነበራቸው ለመሄድ በተደጋጋሚ እየተራዘመ የመጨረሻ እንግዲህ ትናንትና ሐሙስ ነበር ሊሄዱ የነበረው። እንዲሁም ትናንትና ሐሙስ እንደሚሄዱ በተረጋገጠ ሁኔታ ፕሮግራም ተይዘው እንደውም ይሄ አድቫንስ ስታፍ የሚባሉ አሉ ለምሳሌ መስላለባቸው እንታይ እዮም ዝብሉ ዘለዉ እቲ ኣምባሳደር ናይ ኢትዮጵያ ናይ ኣሜሪካ ብኢትዮጵያ ዘሎ ንትግራይ ከይዱ ምስቶም መራሕቲ ናይ ትግራይ ክላዘብ ምዃኑ ይንገር ነይሩ እዩ። እቲ ክግበር ተሓሲቡ ዝነበረ ካብ ግዜ ናብ ግዜ እናተመጠጠ ፀኒሑ ኣብዚ ሕጂ ክኸይድ ከም ዘይኮነ ወሲኑ ኣሎ። ነቲ መገሻ ሰሪዝዎ ከም ዘሎ እዩ ዝንገር ዘሎ። እቲ ምክንያት ዝብልዎ ዘለዉ ድማ ካንስልድ ዲፕሎማቲክ ሚሽን US Ambassador Erwin Masinga's highly anticipated and repeatedly postponed trip to Mekelle, Tigray, scheduled for Thursday, was officially cancelled despite advance embassy security and transport teams already arriving on Wednesday. ስለዚ ወላ እኳ ፀጥታ ናቱን ሴኪሪቲ ናቱን ናብ ትግራይ ከይዶም ተነበሩ መገሻ ናቱ ተሓሲቡ ዝነበረ ካንስል ከም ዝኾነ እዮም ዝነግሩ ዘለዉ ናብ መቐለ ምስቶም መራሕቲ ክራኸብ ዝሓሰቦ ምክንያት ናይቲ ብስራዝ ናይቲ ኣካይዳ ናቱ መገሻ ናቱ ዝብልዎ ዘለዉ ድማ primarily triggered by the dispute over who the ambassador would meet. The ambassador si ናብ ትግራይ ከይዱ ሲ ንመን ከም ዝረክብ ስለዘይ ተሰማምዑ እዩ ንሱ እቲ ኣምባሳደር ከምኡ ድማ እቲ ኢንተርናሽናል ኮሚኒቲ ንሱ ክረኽቦ ዝደሊ ዝነበረ እቲ ኢንተርናሽናል ኮሚኒቲ ሪኮግናይዝድ ኢንትሪም ጋቨርንመንት ብዓለም ለኻዊ ኮሚኒቲ ተቐባልነት ዝነበሮ ብፕሬዚደንት ሌውተናንት ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ንሱ እቲ መንግስቲ ንዑየ ክረክብ ይብል ነይሩ። እንተ ሕጂ ኣብ ትግራይ ዘሎ መንግስቲ ብህወሓት ዝምራሕ ብዶክተር ደብረፅዮን ድማ ዝምራሕ ዘሎ እዩ ዘሎ እቲ መንግስቲ። ስለዚ ናብ ትግራይ ከይዱ ምስ ዶክተር ደብረፅዮንን ምስ ህወሓትን ምስ ሓድሽ መንግስትን ምርኻብ ማለት ኣፍልጦ መሃብ ክኸውን ስለ ዝኽእል ነቲ ክኸውን ዝኽእል ርክብ ትርጉም ክህልዎ ይክእልኒ ብምባል እዚ ድማ ክንድምንታይ ኣብ ጎኒ ኣቢ ከም ዘሎ እዚ ኣምባሳደር በዚ ዘረጋግፀልካ it's not your business. ትግራይ ክልል እዩ ብዝመስሎም መንገዲ ድማ የመሓድሩ ኣለዉ ብድሓቂ ባይቶ ኣለዎም ገለ ኣለዎም እንዲኻ ትብል ባይቶ ናቶም ሲ እንድሕር ወሲንዎ ኮይኑ መን ኮይኑ እቲ ናይ ኣምባሳደር ናይ ኣሜሪካ ኣብቲ ናይ ጉዳይ ናይ ትግራይ ክሳዕ ክንዱ ሓላፍነት ክህልዎ ዝፍትእ እቲ ናይ ዩኤን ሸምጋሊ እቲ ኦባሳንጆ እኮ ምስ መራሕቲ ናይ ህወሓት እዩ ተራኺቡ። ስለዚ ንስኻ ከይድካ ሰላም ከተምፅእ እንተደሊኻ ኣብ መንጎ እቲ ኣብ ትግራይ ዘሎ መርሕነትን ኣብ ብኒቱ ኩናት ክግበር ዝበሃል ዘሎ ምስ ወዲ ወረደ ተራኺብካ ጠጠው ከተብለ ትኽእል ኩናት የለን። ስለዚ ክንድምንታይ ነገር ምፅሕታር ሞያ ከም ዘለዎምን ጥበብ ከም ዘለዎምን ኢኻ ትርኢ። ስለዚ again they are going to make this a movie ካብቲ ዘሎ ኩነታት ማለት እዩ። The security threat pretext rather than issuing a direct refusal to host the ambassador, TPLF's leadership stated they would not assume responsibility for a security issue the delegation might encounter. A diplomatic maneuver interpreted by the embassy as a clear denial of consent and lack of willingness. بخالد ما يبلو بوقا بيلوم واحد مرحته واحد سي ني دحنتن صتا نايتي لوخ ناي امريكا كو حزخل صتا واق ما خمزي يبلوم نغيروم نيروم زدما مخنيات مفتار يبلو حقهم ابي احمد بدرونات متين تهرموسي هو حد غيروم من تبلغ انت يفلطو ናትካ ድሕነት በዓል ኻዳ ሓሉ ምሳኻ ዘሎ ትጎረቤትካ መፅኡ ወሊዑ እንተ ገዲፍካ ኣብዚ ናባና ካሕምዮ ኣይ ዘፀግሞም ኣይኮነን። ስለዚ ንሕና ኣቕሚ የብልናን ክብሉ ይኽእሉ እዮም። ምክንያቱ ነገር እውን ክፈጥሩሎም ስለ ዝኽእሉ ባዕሎም ዋላ እውን ባዕሉ እናመፀ ከሎ በቲ ሓደ ሃሪሙ ህወሓት ከምዚ ገይረኒ እውን ክብሉ ይኽእሉ እዮም። ስለዚ ንሳቶም ድማ እቲ ዝብልዎ ዘለዉ ግዳ ሓቂ እቲ ኣሜሪካ ዝበሃል ክንምንታይ ነቲ ኩነታት ናይ ኢትዮጵያ ከም መፃወቲ ካርድ ገይሩ ወሲድዎ ከም ዘሎ በዚ ኢኻ ትርኢ። The US agenda and started warning. So the ambassador's mission from Washington was not a standard reconciliation meeting. It was intended as a strict warning to peace spoilers. The US aimed to demand an end to destabilizing activities and threaten escalating consequences, including asset freezes and extended visa restrictions targeting officials and their families. ስለዚ ብሓፈሻ እቲ ኤምባሲ ናይ ኣሜሪካ ንህወሓት ራይ ከኣምፅ ዓለቕ ክገብር ንበይኖም ኣፀጊዑ ከፈራርሆምን ክሃርሞምን ይደሊ ከም ዘሎን ንሳቶም ድማ
ነቲ ኩናትን ወረ ኩናትን ዝፅሕትር ዘሎን ህዝቢ ትግራይ ድማ ብዕፅዋን ክባን ዝሃርም ዘሎ ኣብይ ኣሕመድ ኣብ ዙርዩ ከሎ ንዑ ሓንቲ ቃል ከይበለ ሓንቲ ከይገበረ ልክዕ ከምቲ ኣብ ሱዳን ዝፃወትዋ ዘሎ ዓለቕ ኣብ ልዕሊ ናይ ተጋሩ ድማ ዝግበር ዘሎ ዓለቕ እዮም ዝርዩ ዘሎ again ብሕማቅ ናይ ካልኦት ክንስሕቕን ክንሕጎስን ኣይንደልና ግን ኢት ሸናሕት ፀናሕት ዝብልዎ እዚ እዩ ህወሓት ን10 ዓመታት ኤርትራ ከም ዝኸጋጥማ ከሎ ይስሕቁ ነይሮም እዮም ሎሚ ግን እቲ ኣሜሪካን ንዘበናት ሸይሸይ ዘብሎም ዝነበረ ኣብ ልዕሊኦም ከም ገበል ተጠቕሊሉ ከም ኣንሰለት ተጠቕሊሉ መፂዎም ኣሎ ሄንሪ ኪሲንጀር ዓብይ ዲፕሎማት ናይ ኣሜሪካ ዝበሃል ዝበሎ እንታይ እዩ ሕጂ ንህወሓት ኣብ ባይታ የጋጥሞም ኣሎ ኣሜሪካ ክትፈትወካ ኣሜሪካ ክፀልኣካ ሽግር እዩ ኣሜሪካ ክትፈትወካ ግን ቀታሊ እዩ ዝበሎ ብህያው ኣብነት ኣብ ህወሓትን ወላ እውን እዚ ሱዳን በዓል ቡርሃን ኣብ ኣብርሃም ኣኮርድስ ኢትዮሞም ካብቲ መጀመርያ ኡፍ ኢሎሞም እዮም ንዑመር ኣልበሺር ከኣልዩሎም ኡፍ ኢሎሞም እዮም ሎሚ ተሰልቢጦም እንታይ ገብርዎ ኣለዉ ካ ትርእይዎ ኣለኹም ስለዚ ኣሜሪካ ቀሊል ሃገር ኣይኮነን ግን ከዓ ምስ ኣሜሪካ እንተዘይተረዳዲእካ ድማ ዘለካ ፀገም እውን ቀሊል ኣይኮነን ስለዚ ምስ ኣሜሪካ ጥንቃቐ ዘለዎ ዝምድና ክህልወካ ጥራይ እዩ ሰብ ዘማኽር ምክንያቱ ንኣሜሪካ ተፀቢእካ እውን ጥዑሚ ሂወት ከም ዘየለ ብዙሓት ሓደ ግዜ ከም መመሰልን ኤርትራ እዮም ዝገብሩ ምክንያቱ ኤርትራ ንባዕላ ብኣሜሪካ ክንደይ በደላትን እንቅፋትን ፀገምን ከም ዝወረዳ እውን ምዝካር የድሊ ኢትዮጵያ ዘሎ ሽግር እንታይ ምዃኑ ትፈልጦ እያ ኣብ ትግራይ ዘሎ ምክንያቶም እንታይ እዩ ትፈልጦ እያ ትሕዚ ዝገብርዎ ዘለዉ ውዕል ሰላም ፕሪቶርያ ካብ መጀመሪኡ ጀሚሩ ምስ ኤርትራ ዝኸድዎ ዘለዉ ፅምዶ ኢሎም ብትግርኛ ስለ ዝኾነ ኣይሰምዕዎን ኢሎም እዮም ዝግምቱ ናይ ሻዕብያ ሓደ ኣሰራርሓ ኣለዎ ብትግርኛ ኣሜሪካ ስኡል ቆለ የበላ እሞ ብእንግሊዝኛ ክኾን ከሎ ግን ቁጥብ ብዝኾነ መንገዲ ብዘየጓነፅ መንገዲ እዩ ዝገብር እሳቶም ግን ዋላቲ ብትግርኛ ሳቡ ዋላስ ብእንግሊዝኛ ሳውፃዮ ኩሉ እዮም ዝብይዎ ሕዚ ኣሻቂሉና ኣሎ ኢሎም ብእንግሊዝኛ ውፅኦም ኣለዉ እታ መግለፂ ሪኢኻ ትኾንካ ናይ ሕወሓት መግለፂ ናይ ሕወሓት ኣሻቂሉና ኣሎ እያ ትብል ኣብ ህዝቢ ዝገልፅዎ ዘለዉ ብትግርኛ ግን ኣሻቂሉና ኣይኮነን ሻዕብያ ክንደይ እገዳታት ከምዚ ሓለፈ ንኤርትራ ስታይለ ገይርዋ እዩ ዝብል ነገር ልዕሊ ኤርትራ ድከታ ዝኣተወት ሃገር ደላ እያ ልዕሊ ኤርትራውያን ዝተበተነ ህዝቢ ደሎ እዩ ኤርትራውያን ናይ ምስራሕ መንፈስ ፀገም ዘለዎም ሰባት ኣይኮነም ንእሽተይ ሃገር ብዙሕ ፀጋታት ዘለዋ ሃገር እያ ሰላም ዘለዎ ናይ ህዝቢ ዝሓሊ መንግስቲ እንተዝረኽቡ ነይሮም እዛ ንእሽተይ ሃገር እሞ ከዓ ኤርትራውያን ሃገሮም ንምልማዕ ዘለዎም ተበግሶ ኣብ ሓፂር እዋን ተቕየር ሃገር እያ ኣበይ ኣለዉ እሳቶም ስለዝተወለደ ካብ መስዋእት ይወፁ ሕዚ ንሕና ሰብዖመልና እንዲኦም ድሕሪ 83 ዝተገለፀ መግለፂ ነይሩ ሕዚ መንእሰይ ንዓት ስዋዕ ተባሂሉ ንዓት ተጋድል ተባሂሉ በደንብ ገይሩ ዝገልፆ ስዋዕ ዝወደቕሉ ኣልምዕ እዩ ዝብል ኣልምዕ ስራሕ ተምሃር እዩ ዝብል እሳቶም ግን ናይ ትማሊ እናገበሩ ሎማ ኣንቲ ውንቲ መስዋእቲ ክንደይ ሃገራት ገጢሙሉ ሰብዚ ጎረቤት ጥራሕ እውን ከይኮነን ናብ ዲሞክራቲክ ኮንጎ ኣትዩ ናብ ናይ የመን ዘሎ ኩነታት ኣትዩ ኣብ ሊብያ ንመንኸትብሎ ቅድሚኡ ዝነበረ እዚ ፕሬዚዳንት ዝነበረ ንዕኡ ንምክልኻል ናብኡ ኣትዩ ሰብ ኣብ ዝኾነ ነገር መፃወቲ ኣይኮንካ ትገብሮ እኮ ዝኾነ ነገር መቸም ዘርከበን ዲዮ ኣብ ኤርትራ ኣፉ ክመጣጥጥ ንሪኦ ዘለና ግን ዘረባን እቲ ኩነታትን ንበይን እዩ ካልእ ነዚያ እውን ክንሪያ ጋር ቆይታ ያደረጉት ሌተናል ጀነራል ጻድቃን ገብረትንሳኤ ወጣት ለመሰብሰብ ያደረጉት እንቅስቃሴ ህብረተሰቡም እምቢ ብሏቸዋል። ወጣቱን አንቀበልም ብሏቸዋል። የቻለው ወደ አዲስ አበባ ይመጣል፣ በአውሮፕላንም በአውቶቡስም ባገኘው መንገድ፣ ያልቻለው ደግሞ በየበረሃው ሰፍሯል። የተመኙትን ያህል ወጣት አላገኙም። ያውም ከሻዕቢያ የባሰ በጣም ድራኮኒያን የሆነ ህግ አውጥተው ሊያስገድሉት እየሞከሩ እያሉ እዚ ኸ ከም ትሪእዎ ዘለኹም ንህወሓት ኩሉ ግዜ ሓደጋ ምስ ወረደ እዩ ፍቅዱ ሚድያታት እናዞሩ ህወሓት ግዱድ ዕስክርና ታታትዩ ንመንእሰይ ይብትን ኣሎ እናበልካ 10 ግዜ ፈኸራን ተህዲድ እናገበርካ ነቲ ህወሓት መሊሱ ከም ዝዋጠርን ከም ዝሽገርን ምግባር ኣካል ናይቲ መዓልታዊ ዝውዕልዎ ዘለዎ ኣጀንዳ ኮይኑ ዘሎ መርኣያ ናይ ዝብልዎ ዘለዉ እንተሪኢኻዮ ሓደ ነገር ከርየኩም እየ ቢካዝ እዚ ጻድቃን መቸም ነቶም ህወሓት ከፀልሎም ወይ ንዖም ንምድኻም ንዖም ንምጥፋእ ናይ መወዳእታ ዕድለይ ዝያያ ኢሉ ሎሚያ መቸኣትኒ ዘላ ኢሉ ይመፅኡ ዘሎ ዩሮፒያን ዩኒዮን መግለፂ ውፅኡ ኢሎ ልክዕ ኩላቶም እዮም ተሰልቢጦሞም ዘለዉ ኣይ ቲንክ ናተይ ግምት ህወሓት ኩሉ ሰብ ተሰልቢጥዎ ዘሎ ዩሮፒያን ዩኒዮን እንታይ ኢሉ ኣሎ says that the defunct TPLF violated the Pretoria Peace Agreement through military conscription and interim regional administration Ulster. ኤውሮጳዊ ሕብረት መግለፂ ውፅኡ ህወሓት
ንውዕል ፕሪቶሪያ ዘፍረሰ ንስዩ በቲ ሓደ ግዱድ እስክርና ብምጅማር በቲ ካልእ ድማ ነቲ ግዝያዊ ምምሕዳር ብምፍራሱ ነቲ ውዕል ፕሪቶሪያ ህወሓት ያፍሪስዎ ይብል ኣሎ ኣሜሪካ ንዖም ትውንጅል ኣላ ኤሮፓ ህብረት ይውንጅሎም ኣሎ ስለዚ the whole system is against them this might be the trigger እዚኣ ታ እንኮ ተተርፎም ሕጂ ቃልሲ ምዃና ካልእ ኣማራፂ የለን መህደሚ የለን መዋፅኦ የለን ከምታ ምግበይ ዝበላ ታገመት ወይ ክንሕነቐላ ኢና ወይ በንጢስናያ ክንወፅእ ኢና ተሓቶ ኣጋይን ታሪክ እዩ ዝድገም ዘሎ መጠን እቲ ፃቕጢ ዝገበሩሉ መጠኑ ቃልሲ ዝመውት እዩ ዝመስሎም ዘሎ መጠን እቲ ፃቕጢ ዝገበሩሉ መጠኑ ቃልሲ ግዴታ ከም ዝኾኑ እዮም ዝገብርዎ ዘሎ ግን ኣይርድኦን እዩ ዘሎ you're just leaving no option for the people ህወሓት ምርጫ ኣይትገድፈሎም ኒኻ ዘላ ክቃለሱ ጥራይ ኢኻ ትገብሮም ዘላ ስለዚ ክቃለሱ ካ እዮም ህወሓት ድማ ዓያሺ ይኮኑን ናይ ዓመታት ተመክሮ ዘለዎም እዮም ፋኖ እንታይ ይገብሮ ኣሎ ይርዩ ኣለዉ ስለዚ ልክዕ ከምቲ ፋኖ መኪትዎ ዘሎ ኣብይ ኣሕመድ ድማ ንፋኖ ምሕላፍ ሲኢኑ ዘሎ ህወሓት ካብ ፋኖ ዝሓምቕ ወታደራዊ ዓቕሚ የብሎምን ኣፅዋር የብሎምን ካብ ፋኖ ፀቢቖም ከም ዝሕሹ ነብሶም ይፈልጥዎ እዮም ጀነራላት ኣለዎም መርሕነት ኣለዎም እዝን ኮማንድን ዘለዎ ሰራዊት ውህደት ኣለዎ እዩ ስለዚ ሸነ ክስዕር ዘይከኣለ ንፋኖ ክስዕር ዘይከኣለ ንህወሓት በይኖም ክስዕሮም ኢልካ ዝግመት ኣይኮነ ምክንያቱ ህወሓት ቀጥታ ርክብ ምስ ኤርትራ እውን ዘለዎም እዮም ስለዚ ካብ ኤርትራ እውን እንተስ ብወቅዒ እንተስ ብሕቡእ ሓገዝ ከም ዝረኽቡ ይፈልጡ እዮም ፍሉጥ እዩ እዚ መተንፈሲ ነገር ካብ ኤርትራ ክረኽቦም ዝኽእሉ ርዱ እዩ ኩሉ ሰብ ዝፈልጦ ነገር እዩ እዚ ሓድሽ ነገር የለን ስለዚ እዛ ጉዳይ እዚኣ ከይዳ ናብ ምንታይ ክትኣቱ ከም ትኽእል ንምግማቱ ከቢድ ኣይመስለንን ስለዚ እቲ ኩነታት ምስ ፋኖ ዘሎ ይርይዎ ኣለዉ ምስ ካልኦት ሓይልታት ዝግበር ዘሎ ይርይዎ ኣለዉ ከይተበገሱ ክድህልዎም ስለ ዝደለዩ ዝኩሉ ኩነታት ንሪኦ ዘለና ከይተበገሰ ክድህልዎ ስለ ዝደልዩ ዘለዉ እምበር ፋኖ ኣረብሪብዎ ዘሎ ሓይሊ ሕጂ ብፍሉይ ብልፅግና መፅኡ ክቕይሮ ዝኽእል ነገር ክህሉ ይክእልን እዮም ዝብሉ ንትግራይ ክገብሮ ዝኽእልን ከውድቆ ዝኽእልን ሓይሊ ክህልዎ ይክእልን እዮም ዝብሉ ዘለዉ ስለዚ ኣጋይን ማሕበረሰብ ዓለም ንኤርትራ ክዓግተሎም ንኤርትራ ክኣስረሎም ተተኻይሉ ድማ እገዳ ከውርደሎም ይደልዩ ኣለዉ ኩሉ እቲ ፃዕሪ ድማ ናብኡ ገፁ ዝኸይድ ዘሎ እዩ እንተ ኤርትራ ብዛዕባ እዚ ጉዳይ እዚ እንትርፎ ናትኩም ናይ ኩናት ጎስጓስ ንሕና ኣብ ኩናትን ኣብ ከምኡ ዓይነት ኣጀንዳን የለናን እዮም ዝብሉ ዘለዉ ኤርትራ ብርግፅ ኣብ ከምዚ የለናን ምሳኻትኩም ይብልዎም ኣለዉ ሕጂ ናብ ኤርትራ ክንሰግር ኢና ቀሊል ዘይኮነ ኩነታት ስለ ንርኢ ዘለና ምንካእ ማለት ንብዙሓት ኣማኣይ ተሽሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ ጥንቃቐ ዘድልዩ እዩ ሕዚ ከዓ ናይ ሕጋውነት ፀገም እውን የለን ኣብ ትግራይ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪካዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብዚ ዓዲ ዘለዎ ከዓ ቲፒኤልኤፍ ሕወሓት እዩ ሕወሓት ኢልካ ምዝራብ ዘኹርዕ እዩ እምበር ንትግራዋይ ዘሕፍር ነገር እውን ኣይኮነን ከም ሓወልቲ ኣክሱም ክንንከባኸቦ ዘለና ኦርጋናይዜሽን እዩ ዋላ ኣብ ዝኾነ ፖለቲካዊ ውድድር ተሳዒሩ ሕወሓት ምንካእ ማለት ነት እንደ ሀገር ያለበት ፈተና አርቲፊሻል ኤንቲቲ ነው ብቻ ሳይሆን ኢሳያስ ደስፓይት የሚተነትኑት ብዙ አይነት ታሪክ በሳህል ሜንታሊቲ በሳህል ቫሉስ ላይ ተመስርቶ ሊያስቀጥለው የሚፈልግ ሀገር ነው። በእንደዚህ አይነት ሜንታሊቲ የሚቀጥል ሀገር ደግሞ የለም። በአሁኑ ሰዓት ዩፎሪያ ለነጻነት ለሚባለው ስሜት የነበረው ዩፎሪያ የደነዘዘበት ከከረን ይልቅ ካምፓላ ብዙ ኤርትራዊ ያለ በአሁኑ ሰዓት ከረን የኤርትራ ሁለተኛ ከተማ ነው። ሊትራሊ ከከረን ይልቅ ከከረን በላይ ኤርትራዊ ካምፓላ ውስጥ ይኖራል። ከም ትሪእዎ ዘለኹም እዚ ሰብ እዚ አንቂዱ አንጻር ኤርትራ ተበጊሱ ከም ዘሎ ሪኢኹም ኣለኹም። ሓምሻይ ማርሻ ሜቢ ሻብዓይ ማርሻ ይኣትዩ ዘሎ ህዝቢ ኤርትራ ካብ ኣብ ከረን ዘሎ ካልአይቲ ከተማ ናይ ኤርትራ ዝዓበየት ካብ ኣብ ከረን ዘሎ ህዝቢ ኤርትራ ኣብ ካምፓላ ዘሎ ኤርትራዊ ይበዝሕ ይብል ኣሎ። ዌል ሓቁድ ይሓሶት ብዘይገድስ ኮይኑ we need to change that ዋላ እውን ኣብ ከረን ዘሎ ይብዛሕ ዋላ እውን እቲ ይኹን ኣነ እቲ ንሱ ዝብሎ ዘሎ ፀላኢና ስለ ዝኾነ ንዓና ከዳኽሚ ትዛረብ ዘሎ we know that ንሕና እንታይ ክንገብር ኣለና እዚ ነገር እዚ ክንቅይሮ ክንፀር ኣለና። ኣነ በዛ ነብሰይ ካብ ሕጂ ንድሓር ትሕግዙን እንድሕር ኮይንኩም ጎስጓስ ክንገብር ኢና። ኣይ ሆፕ ኤርትራ ዝኣትወሉ መንገዲ እንተዝህሉ ዋላ ኩሉ ትሻነደ ይኮነ እቲ መንእሰይ ኤርትራ ደገ እውን ጥዑም ኣይኮነን በጃኹም ሓንሳብ ፅንሑ ለውጢ ክመፅእ እዩ ትደልይዎ ሓሳብ ልብኹም ክሰምረልኩም ኣብ ዓዲ ፅንሑ ዝብል መልእኽቲ ከመሓላልፍ ዝፍትን። ስለዚ
እዚያ ዝብልዋ ዘለዉ ሕልምና ይሰምረልና ኣሎ እዩ ዝብሎም ዘሎ ሓደ ግዜ ኣብ ግዜ ህወሓት ሓደሲ ሰብ ኩሉ ጓሕጉሕ ይወፅእ ኣሎ ተዓድና ዓኻትኩም የብልዎ ነይሮም ሲ ደንጉና እንዲ መማእሲ ዝኸውን ኢሉ ተዛሪቡ ሓደ ምፅልኩም ነይሩ ቀደም ደንጉዮም እንዲኦም መማ ኣይውድኡን እዩ ህዝቢ ክወፅኡ እኮ ኢልኩም ነይኹም ግን ኣይውዳእኒ ኢልዎም ጅዚ ከዓ ከምኡ ኢሉ እንዲክምኖም ዝፍትን ዘሎ ደንጎላ ገይፅኩም ሓሳብ ልብኹም ኣይሰብረልኩም ፈረየብር ኣይሰልጠልኩም ግን ንሕና ድማ ነዚ ነገር እዚ ክንቅይር ክንፅዕር ክንከላ ኣለና እቶም ኣብ ደገ ዘለና ዓብ ሓላፍነት ኣለና ኢንፋክት ትምኒት ናቶም ናበይ ወዲቑ ከም ዘሎ በዚያ ክውድእ ፕሬዚደንት ኢሳያስ ለንቀን እንታዮም ዝብሉ ዘለዉ ከም ትሪእዎ ዘለኹም ኢሳያስ ኣፈወርቂ ምክትል ናቱ ገይሩ ኣሎ እዚ ድማ ፕሬዚደንት ኢሳያስ ዝኾነ ይኹን ከጋጥሞ ስለ ዝኽእል ፈርሂ ስለ ዘሎ ምክትል ናቱ ገይሩ ግርም ዘይስኻትኩም እኮ በኣ ገይሩ ንሱ ከሎ ከም ገለ ምስ ከደት ሃገር ናባና ክትመፅያ ይብሉ ነይሮም ድም ሕጂ ኣብ ምክትል ናይ ኤርትራ ስለ ዝወፅኻ ከፀልሎም ጀሚሩ ኣሎ this is how you make them crazy እዚ እቲ ንሕና ንደልዩ ድማ ምክትላት ቦታታት ናይቲ ቤት ፅሕፈት ብንኣሽቱ ክትከኣን ተጀሚሩ ከይተዋግኡ ከለዉ ከምዛ ግብፂ ንዓሰባት እያ ዝበልዎም ድኻም ልቢ ገይርዎም ሻሕ ኢሎም ክወጥቁ ደልዮም ዘለዉ ኣብ መንግስቲ ኤርትራ ድማ ነቲ ተሪፉ ዘሎ ቦታታት ምልእ ድሕሪ ኣቢላቶ ኤርትራ ናይዞም ኩሎም ኣብዚያ ዘለዉ ቦታታት ነፍሲ ወከፍ ኣብ ትሕትኡ 2-3-4 መንእሰያት ኣብ ካሜራ ድማ ኩሉ ግዜ ንሪኦም ኣብ ጎኖም ቦርሶም ተሰኪሞም ዝኸዱ እንተጌርና then we have achieved something ፀላእትና ድማ ኣብኡ ከለዉ ልቦም ረሸሽ ክትብሎም እያ ክንደይ ከማኻትኩም ክንደይ ካብዞም ፍላወርስ ክንደይ ኣለኹም ነዛ ዝብላ ዘለኹም ሓቂ ክትከውን ትኽእል እያ ኢልኩም ትግምቱ ኣነ ከምኡ ኢለ እየ ዝግምት ነፍሲ ወከፍ መራሒ ናይ ኤርትራ ኣብ ትሕቲኡ 2-3 ኣለዉ እንዲኦም ዘይኮነስ ዝረኣዩ ኣብ ጎኖም ዝንቀሳቐሱ ፍሕፍሕ ዝብሉ ቦርሶኦም ተሰኪሞም ዝኸዱ ዘቐብሉ ኖት ዝወስዱ እንተተረኣዮም ንሓደ 2-3 ወርሒ ብልፅግና ከምታ ዓሰብ ናይ ግብፂ ካምፓኒታት ክኣትዋ ጀሚረን ኢሎም ልቦም ሻሕ ድበለቶም ከምኣ ድማ ሂወቶም ሻሕ ክትብሎም እያ ኣይ ሪሊ ሆፕ መንግስቲ ኤርትራ ዋዕል ሕደር ዘይብሉ ነዚ ነገር እዚ ከተግብሮ ምክንያቱ ኤርትሪያ ኒድስ ዲስ and Eritrea deserves this ስለምንታይ ኣለዉ እዮም እቶም መንእሰያት ተማሂሮም ኣለዉ ኣብቲ ዓዲ የገልግሉ ኣለዉ ይሰርሑሉ ኣለዉ እዮም ነቶ ሃገር bring them forward ንቅድሚት ይምፁ ህዝቦም ኣብ ደገ ዘሎ ይፍለጦም ፀላእቶም ድማ ይፍለጥዎም ከምቲ ንሳቶም ዝፍክሩልና ዘለዉ ንሕና ድማ ከንርኢ ኣለና ፀላኢኻ ድማ ኣብ ውግእ ምስ መፀካ ምስ ኤርትራ ደይኮነስ ብፕሮፓጋንዳ እውን ከተዕንዎ ክትክእል ኣለካ ስለዚ this would be a good sign ንሳቶም ድሮ ሓላፊ ናይ ዞባዊ ምሕዳራት ተመሳሳሊ ናይ ቪፒ ናብ ኤርትራ መፅኡ ኢሎም ውይ ዝብሉ ዘለዉ ናይ ሓጎስ ገብሪ ሂወት ምክትል 2-3 ዝኾኑ ካልኦት ናይ ኩላቶም መራሕቲ ናይ ኤርትራ 2-3 ኣብ ጎኖም ዝኸዱ ኣለዉ እንዲኦም ሶም ሰርሑ የለውን እኮ ንብል የለና ግን ንቅድሚት ድመፁ ዝረኣዩ ወይ እውን ዌብሳይት ጌርካ መን ኣለዉ ያ ገሊኦም ኣለዉ ፀላእት ገለ ከይገብሩ ንዓና ደፍሪ ፀላኢ ክህሉ ይክእልኒ ክገብርዎ እንተዝደልዩ ቀደም ገበርዎ ነይሮም ዓቕሚ ስለ ዘይብሎም እምበር ስለዚ ኤርትራ ነቲ ትራንዚሽን ድማ ኣጉሊሓ እንተሪኣቶም ቀቢፆም ብኡ ገይሮም እውን ናብ ሰላም ከምፅኡና ይኽእሉ እዮም ዝብል መረዳእታ ኣለና ኣነ ብዝኾነ ናብ ቀለል ዝበላ ርእስታት ፍኹስ ዝበላ ርእስታት ክንሰግር ከመይ ረኺብካ ከመይ ንዝቦታ ቤላ ፅቡቅ ልዕሊ ዝኾነ ግን መጀመርያ ንእሽተይ ክዛረበ እየ ፅቡቅ ራይ ፅቡቅ ናትኩም እዛ ናይ ቴክኒክ ፀገም ክኸውን ይኽእል እዩ እዛ ናይ ሕጂ ምድንጓይ ማለት እዩ ግን ብዛዕባ ቆፀራ በቃ ዓንጣና ትበትክና ናይ ቆፀራ ጉዳይ ስለ ዘላ ኣብ ሙሉእ ኣርቲስት እያ እዚኣ ነዚ ናይ ሕጂ ናትኩም ኣይኮንኩም ነጥፍዘልኩም ትም ሰባት ብሓፈሻ እየ ዝብለካ ድልኩ ኣብ ሙዚቀኛ ኣብ ዝኾነ ተላሃይቲ ወላ ኣብ ዝኾነ ቆፀራ ሓደ መግለፂ ናይ ሓደ ስልጡን ባህሊ እዩ ብዘይቃል ዓለም ዝኾነ ኣርቲስት ካ ክኽተሎ ዝግባእ እዩ ናይ ግድን ዝኾነ ነገር ምሽ ኣለኪ ምክንያቱ ኣርቲስት መሪሕ እዩ መሪሕ ቃንዛ ናይ ህዝቢ ገልፅ ሓጎስ ናይ ህዝቢ ገልፅ ዲስፕሊን ናይ ህዝቢ ገልፅ ስነ ምግባር ምህር ብዙሕ ነገር ነው እዛ ቆፀራ ትበሃል ኣብ ሙሉእ ዓለም ዘለኹም ዋላ ሙዚቀኛታት ዋላ ተዋሳእትኹም ዋላ ኩሉ ኣባና ዋላ ኣብ ደገና ውሽጥን እዚኣ ቆፀራ ትበሃል ብፍላይ ንኣርቲስት ስለ ዝምልከት ቆፀራ እንድሕር ተባሂሉ ሰዓት 10 ተባሂልካ 10 ሓንቲ ደቂቕ ክወደል ኣብታ ፀባል ቦታ ክትረክባልካ ሕጂ ሶሪ ብዛዕባ ናይ ቆፀራ ኣታኩሕለ እስከኒ ክቡር ባሕር ስነ ጥበበኛ ፍሒራ ኣብነታዊ መርሕነት ኣብ ቅድሚት ድማ ከምዚ ፅቡቕ ኣብነት ቆፀራ ፀገም ኣለና ስለዚ እቶም ዓበይቲ ኣብ ቅድሚት ዘለዎ ከም በዓል ፍሒራ ኣትሪሮም ክዛረብሉ ከለዉ ንዓታቶም ክነቅፍ ኢለ ኣይኮንኩን ፅቡቕቲ ኢንተርቪው እያ ከይድኩም ስምዕዋ ግን ናይ ብሓቂ ዘሐጉስ ዝኾነ ተባዕ ዝኾነ ኣድላይ ዝኾነ ምኽሪ እዩ ኣይ ላይክ ኢት ታንክ ዩ ክቡር ፍሒራ
I hope هذا معناته تراخيبنا مساخة سئل خنقبر تسفان نقبر أبز حلفة سئل نحصير تقايق رخيبين يرقن سكيرو تسرد برت عنا كنسال أدلي رغبنا I hope أبز ما تراخيبنا كنسال حلمنا تي حدا كابوميو زي يوتيوب ناتي زخفتت اللي أدل دمانوسيو كالي نشتي ناي مودة فيديو كريكم أبكال خيتكم رأيوه سيتاج ناتي فيلينج تنكفيو personally أنا عايزة كعني نسر عايزة I have no problem but in fact جزيوني بالله إنهم قاتمات هذا سبسنو قاعد أبدأ بقول كومنت قالت فكري خلصي ما يفتر الكلام دوغ زي هذا كذا في مالتي I am already on the other that's not the comment زي الناس I'm moving on قال خاطري دمويس لازم أسمع فيديوهات يسبز على كلام زجبر كوسي بزور كزارة بيري man I have I'm moving on أنا كيدي أوي اللغوني بالمالتي يسدوا لي قال كلمة ثانية زيادة عجت هايو أنا dedicated زخون audience علني في يوتيوب كم زي أزيوم زخبروني ينقفوني اليوم بواتساب ينقفوني اليوم بقالي يسدوا لي زاتيات والكاسي قرب دفيركا زي خمسة والكا تاب حق حيس كا غات زارميركا شاف حق حيس كا غات زارميركا زياد بالكايا فتحوي تايكونتن زياد صبغت بودكاست مسحونا ميرون زقبرنا أبدرار فور أفريكا تبل أب channel كيتكم بليز سبورت قبروا بزوح زي سرح الله ስለዚህ ነዚያ ንሽተይ ክፋል ናይታ ኢንተርቪው ያርየኩም ዘለኹ ላይክ ምግባር አይትረስዑ ደግፉ የገንየልና ናበልኩ በዚያ ክሰናበተኩ دم حفاري هالعرفي في دودو بهزمو واذكروا اللي قال رامو العيتان كما حبرا بجن عام برت برا ايغو وهو يلالي ايغو وهو يلالي نغاسيدي سمردالو سمردين اغمعن بالو دقعكدي غرتا لومي حنتي قدن كترسع زي قبار السئه سوري نكبور ني ازيو نفع زخونه تقدادماي ميكياس انكو حقوسكا خيبلكو حليفاتني انكو حقوسكا ميكياس چامبيون نايرترانا اسرا شدشتن the best player champion نايرترا انكو حقوسكا مرغولنا اجو خابلولنا thank you very much ابزغصل بزصفح منقدك بكم زيات راي زا كليب زيات راي سلو زرخبكي thank you